سلام كم يتوعلو خبركم تخاطلتنا نلوم غطر استدالوه زيناوي مسنادو حيزنا غريبنا لنا زينا زغر ولكم خالد محمد برهاني بارستاتكم جمهور كابينة منسترات إيرترا تمالي أخيبا أكايدو أب زوبا ماكل مسألة قلعو زملكت سمينار تخايلوم أب حال تسقومات وقنات بعينة تتايسوم هقرات معراب أبلع العلامات سوريا متكعتات ميسايلك هيدن منقست خونغو نستمزابولو زيقاتاتو نمردا كابستودد وعلا بوخيرو إسرائيل بزكايرو تمتكعتي لعلي شوعات ميت فلسطيناويان قوسيلوم زرزر زينا كابينة منسترات إيرترا تمالي أباسمرا أدراش هاجر أخيبا أكايدو زرزرو بملكع تسبساب تداليلو غرم مسكال غرزجهر كوربويو كابينة منسترات أب قدماي زعبا ركبو بمنستر تمهرتي أتو سمرر السمز غربه أب زحلف 26 عمتات معرين بقعون أقلقلو تمهرتن مرقاقات أب تتصلات زتقبر وفري قسقاسو أدمعنوتن حصرتاتون بصفحات زقمقم مصنعتا ورقت بحدوغن بتي منسترس تندفه نايك أربا مصاوت تنصلات تمرت دما بتخالق أصفيحو تمايت اللو اتي زقربت صحوف أب زحلف 26 عمتات أب اوان مقزات الصنحي أزيو دروس زرقحز نبرو أقلقلو تمرتن بايتا الزبط بقعتن نملوات لعول فينانساوي نواتاون سباون صقاتات كم زفصصي أب كل كفالات حبرتسب معري أقلقلت نمبس أحد ما بدهتي مدرخات السجرة لعول سعر كم استخايد تقيسو زيقاتات أقلقلت تمرتن مركاب زلو مسل أمرقاز مسرتاو لوطي ممسو يقلز كموتيت نايد سعر زي أب عمتات مرتش عند شعاتم 299 حدن بزحي أبياتات مرتي قدما مباتا ماكلاين كلاين درجة كمون أبياتات مرتس نكينت 393 زنبره أبز حج أوان لعلشعن شوعات 100 مبصحو أفلما عمتنا تنت بزحت مهارو 298 شح زنبره أبزي عمتت مرتزي أستات شوعات 100 شح كبصح مخالو اتي صبصاب أملكيتو إزي أهازات إزي أمرقاز مسارتاو التمرتي أتوكيرو زتخايد سعر زملكت كوينو أقلقلت كوليجاتن أبيات التمرت سنكينتن هقراوي معكل مويا وسلطنان مسفح بستخايد سعري لو معمد تمرتهم زودو دميركا أستات 30 شح مرقات كفريو مخالهم اتي تصبصاب بتوسخي يقلز اتي ورقت بزي كازي تمرتاو بوليسين وطنن ممعبال باب مدرخو كايد صنح كل ستاتن كقبل صنح لوطاتن فايدون امام مسلطان امويا ممهرنا زنطف عقم سبن قسقاسون كمون كونتات اقربت ناوت تمرتن مسلطاتن بمزرزار غنا كملاء زلوو حصرتاتن مغلبات زدليو مداياتن زنصريو منستر تمرتي كاب 2017 جميرو ككايدو صنح ودعو غمغام مسرت ممغبار دما ناي قربا اوان وطن صلات تمرتي 2018 اب درجه مصفاف بصيح كم زلو منستر تمرتي نكابينه حبيرو كابينه منسترات اب زكايدو ميت اتزقربه ورقت كم افناوي غمغام توسيدو زياده مسفحن مدققن كم زدليو اغنزيبو كاب زرق حجه ميركا كساب زوهاب زل عين التمرتن ادمعنتن بدقق غمغم زفرز زل عامسبن توافير له زل عودتاتن ابركتو اب هاغراو لمعاتن بلكعنت كفلت بمسرد ما اب كل المعاتاو مدباتن بروجكتاتن زطلب عقم سب زنصر استراتيجياو وطن اب قربا سامنتات ناب كابينه قريبو كزتيل وسينو كابينه بتوسخي مس اقلقلت تمرت تاساسير كخير زلوو بهل سرحن صعرنينتن ناي مخسكاس امامون عبياتو كرخ غبرلو ازخخيرو كابينة منسترات زتيلو كالاي زعبا معبالتاتن بدهوتاتن أقللت مقعازيا مدري بحرن أيرنيو منستر مقعازيان مرخبيتاتن آتو تسفاس الله سبرهاني أب زغرب الصبصاب أم مقعازيا مدري برت عواغا أقللت أب كل كبابيتات هاقر نمبصاح استخايد السعري زمسقن معبالتاتاري كوان تخوني
ኣብቲ ዝድለ ደረጃ ዝርግሐን ብቕዓትን ንምብፅሑ ግና ገና ተወሳኺ ገዚፍ ወፍሪ ከም ዝሓትታ ገንፂቡ ጸብጻብ ናይቲ ሚኒስትሪ ከም ዝሕብሮ ኣብ ፈለማ ናጽነት ብዝሒ ኣውቶቡሳት 257 ዝነበረ ኣብዚ ሕጂ እዋን ኣስታት 800 በፂሑሎም ብዝሒ ናይ ጽዕነት መኻይን ድማ ካብ 267 ናብ ልዕሊ 15000 ደይቡ ሚኒስተር ተስፋ ስላሴ ኣብ ዝሃቦ መግለጺ እቲ ዘሎ ዕብየት ቀሊል እኳ እንተዘይኮነ ክፍታሕ ዘለዎ ብድሆታት እውን ከም ዘሎ ብምሕባር ንዝበለጸ ኣገልግሎት መጓዓዝያ ምድሪ ኣብ ምሕደራን ኣወዳድባን ኣብ ቀረብ መቀያየሪ ኣቑሑ ህንጸት ተርሚናላት ምርጋጽ ድሕነት ምምዕባል ጽርግያታት ክትግበር ዘለዎ መደባት ዘርዚሩ ኣብ ምምሕያሽ ወደባትን ማርሳታትን ከምኡውን ህንጸት ማዕልቦ ነፈርቲ ዛጊት ዝተዓመ ስራሓት ብምጥቃስ ከዓ መጓዓዝያ ባሕርን ኣየርን ከምኡውን ኣገልግሎት ወደባትን ማዕልቦ ነፈርትን ዝርከበሉ ሃዋህው እንታይ ከም ዝመስልን ዘሎ ብድሆታት ፈቲሕካ ነጽላት እዚ ንምምዕባል ክውሰድ ዘለዎ ስጉምታትን ብዝርዝር ገሊጹ ካቢነ ሚኒስትራት ኤርትራ ኣብ ዘካየዶ ምይይጥ ምምዕባል ኣገልግሎት መጓዓዝያ ውሽጢ ሃገር ኣገዳስነቱ ኣብ ዕብየት ቁጠባን ልምዓትን ወሳኒ ብምዃኑ ኩሉ ከባቢታት ሃገር ምስ ዕዳጋታት ዝራኸበሉ መርበባት ጽርግያታትን ኣገልግሎት መጓዓዝያን ንምስፋሕ ክካየድ ዝጸንሐ ስራሕ ህዝቢ ብርትዓዊ ዋጋ ብሉጽ ኣገልግሎት ዝረኽበሉ ኩነት ንምፍጣር ዝተታሕዘ መደብ ብዝሓየለ ክቕጽል ወሲኑ ኤርትራ ዘለዋ ስትራቴጂያዊ ኣቀማምጣ ብደረጃ ዞባን ኣህጉርን ዝህባ ዓብይ ብልጫ ኣብ ግምት ብምእታው ድማ ኩነዚ ዘሎ ውሁብ ኩነታት ንመጻኢ ብምጥማት ኣብ ምምሕያሽ ትሕቲ ቅርጽን ምትእስሳሩ ምስ ሃገራት ጎደቦን ክፍጸም ዘለዎ ስርሓት ብኣጋ ምትግባር ኣብ ጽላት መጓዓዝያ ምድሪ ባሕርን ኣየርን ዝዋፈር ዓቕሚ ሰብ ብብዝሒ ምኹስኳስ ከም ዘድሊ ኣገንዚቡ ካቢነ ሚኒስትራት ኤርትራ ኣብ መወዳእታ ዝተመያየጠሉ ዛዕባ ንህሉ ፖለቲካውን ጸጥታውን ኩነታት ዞባናን ብመንጽር ዘሎ ዲፕሎማስያዊ ንጥፈት መንግስትን እዩ ካቢነ ኣብ ዘትኡ ምስ ኣሜሪካ ሃገራት ኤውሮጳን ካልኦትን ሃናጺ ጽምዶ ንምፍጣር ክካየድ ዝጸንሐ ዲፕሎማስያዊ ስራሕትን ገስጋሱን ኣመታቱን ገምጊሙ ኣብ ቀረባ ግዜ ኣብ ዞባና ተኸሲቱን ዘሎ ፖለቲካውን ጸጥታውን ምዕባለታት ብዝምልከቱን ኣስፊሑ ተመያይጡ ካቢነ ንህሉ ኩነታት ዞባና ኣመልክቱ ድሕሪ ዘካየዱ ዘተ ኣብ ዝኾነ እዋን ዘይቅየር ቀዋሚ ፖሊሲ መንግስቲ ኤርትራ ኣብ መንጎ ህዝብታት እዚ ዞባ ሰላምን ምትሕባርን ውሑስ ጉርብትናን ዝሰፍነሉ ሃዋህው ምርግጋጽ ስለ ዝኾነ እቲ ዘሎ ጸገማት መሰረታዊ ፍታሕ ዝረኽበሉ ኩነታት ንምፍጣር ምስ ኩሎም ደለይቲ ሰላምን ምዕባለን ተሓባቢሩ ብዕቱብ ዝሰርሓሉ ጉዳይ ምዃኑ ደጊሙ ኣረጋጊጹ ኣብ ዞባ ማእከል ካብ 13 ንኡስ ዞባታት ዝመጻ ኮሚቴታት ዝተሳተፍኦ ኣብ መሰላት ቆልዑን ተራኮም ኣብ ምድንፍዖምን ዘተኮረ ሰሚናር ብ12-13 ሚያዝያ ተኻይዱ ኣብ ጨንፈር ሚኒስትር ትዕዮን ሰብኣዊ ድሕነትን ሓላፍ ማሕበራዊ ድሕነት ኣቶ ዘርእዝጌ ዮሃንስ ኣብ ዝሃቦ መግለጺ ኤርትራ ነቲ ኣብ 1994 ዝፈረመትሉ ውዕል ኣህጉራዊ መሰላት ቆልዑ መትከላቱን ንምትግባርን ህፃናት ኤርትራ መሰላቶም ተሓልዩ ንኽዓብዩን ኩሉ መዳያዊ ጻዕሪ ክትገብር ምጽናሓን ዝምስገን ገስጋስ ከም ዘመዝገበትን ብምጥቃስ ብዝሓየለ መልክዑ ትሰርሓሉ ከም ዘላ ኣብሪሆም ኣብ መወዳእታ ኣብቲ ሰሚናር ዝተሳተፉ ኮሚቴታት ነቲ ሓበሬታ ኣብ ነንኡዘቦኦም ንዝርከብ ህዝቢ ከመሓላልፉን ንቕሓት ሕብረተሰብ ንምብራኽ ብውህደት ክሰርሑን መዘኻኸሪ ቀሪቡ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ሓልሓል ንጽጉማት ወገናት ካሮሳታት ብምዕዳል ኣጣይሱ ሓላፍቲ ቤት ጽሕፈት ኣቶ ዘርኣየ ረዓዶም ነቲ ሓገዝ ኣመልኪቱ ኣብ ዝሃቦ መብርሂ እቲ መደብ መነባብሮ ኣለይቲ ስንኩላን ስድራ ስውኣት ስንኩላን ኣለይቲ ዘኽተማትን በትኻት ስድራ ቤታትን ንምምሕያሽ ዝዓለመ ምዃኑ ሓቢሩ እተን ኣብ ምምሕዳራት ከባቢ ሓልሓል ማያዋልድ መለብሶ ቀርጸትን ረህይን ንዝነብሩ 16 ተጠቀምቲ ዝተዓደላ ካሮሳታት ብጠቕላላ ዋጋ 240,000 ናቕፋ ምዃንን ተፈሊጡ ሓገዝ ዝተገብረሎም ነበርቲ ኣብ ዝሃቦ ርእቶ ረኺቦሞ ዘለዉ ዕድል ምንጭ ስራሕን እቶትን ዘውሕሰሎም ስለ ዝኾነ ብትግሃት ሰሪሖም ናብሮኦም ከመሓይሹ ዘለዎም ቅሩብነት ኣረጋጊጾም ኣብ ንኡስ ዞባ ሓልሓል 182 ደቂ ኣንስትዮ ዝርከብኦም ልዕሊ 540 ስንኩላን ከም ዘለዉ ዝሕብር ሰነዳት ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ካብ 2007 ብዝተዋህቦም ወለድ ዘይብሉ ለቓሕ መብዛሕትኦም ኣብ ንኡስ ሸቐጥ ተዋፊሮም ዕድኦም ኣብ ግዜኡ ክመልሱ ከም ዝበቕዑ የመልክቱ
ሃማመት ጨንፈር ዞባ ጋሽባርካ አብርሆ ከባቢ ዞባ ዝርከቡ መንእስያት ተረባሕቲ መደባት ማሕበር ንኾኑ ይሰርሕ ከም ዘሎ ገሊጹም ነዚ ንምስማር እቲ ጨንፈር ክሳብ ምሕዳራት ከባቢ ዝርጋሕ ኣወዳድባ ብምትእትታው መንእስያት ነብሶም ዘማዕብሉሉን ኣብ ልምዓታዊ መደባት ኣበርክቶኦም ዝሐይሉሉን ባይታ ንምጥጣሕ ጻዕርታት የካይድ ከም ዘሎ ሓቢሩ ነፍሲ ወከፍ ምሕዳር ከባቢ ውዳቤታት መንእስያት ብምሕያል ተኻፈልቲ ጸጋታት ከባቢኦም ዝኾኑሉ ባይታ ንምጥጣሕ ምዝምልከቶም ኣካላት መንግስቲ ይሰርሓሉ ከም ዘለውን አብሪሁ حلاف ማእከላይ ቤት ጽሕፈት ሃማመት አቶ ዕቁባይ በርሀ ኣብ ዝስምዖ ቃል ናብ መንእስያት ዝቆንዑ ሞያዊ ፖለቲካውን ውድባውን ንጥፈታት ብመንጽር ዕዮ ንቕሓትን ኣበርክቶን ክልክዑ ብምዝኻር ባህሊ ዓያይነት ናብ መንእስያት ንምስራጽን ሓበራዊ ስራሕ ንምሕያልን ምዕሩይ ዝርጋሕ ዘለዎ ኣወዳድባን ምትእትታው ክስራሓሉ ጸዊዖም ዝኸበርኩም ተኸታተልትና ዝስዕብ ዜና ወጻኢ ምክትታልኩም ክትቅጽሉ ደጊምና ብኸብርና ዕድም ዜና ወጻኢ በአሜሪካ ዝምራሕ ሃገራት ምዕራብ በመጥቃዕቲ ጋዝ በመኽሳስ ኣብ ልዕሊ ዒላማታት መንግስቲ ሶርያ መጥቃዕታት ሚሳይል ኣካይደን አማኑኤል ተስፋይ ንዘዳለዎ ጸብጸብ ሊድያ ተኽለማርያም ከተቕርበያ أمريكا بريطانيا فرنسان أبلومي 14 ميازي أبزوغو حليتي أب كتامات دماسكون حموسن زركب مسكمماو غاز متأثار كم زلوان زترطرو وتهدراو معرفو نفرتن أبيات فتنن زتقال الإعلاماتات كم زوقع حبيران هاجرات معرب أبز حدش متقعتي لعلمي إتي مسايلات كم زتكوسات زتقصو زبطابات اتفنايت زحلف عامت بتماسسال الكسي أبلع الإعلاماتات منقست سوريا زتكوسو أستات سوسا مسايلات مخانو أفليتهم منقست سوريا اتمتقعتي نأهجراو حقاقات زتحس مخانو بمحبار كونينو والله إذا خمزيلون كله حيل أير سوريا عسات سلسة كابتي مسايلات كم زبر عنا خجلت إنكله بيتحفت مكلخال أمريكا جن بملو استتكوس مسايلات على مو كم زوقع قليت الله. My fellow Americans, a short time ago, I ordered the United States Armed Forces to launch precision strikes on targets associated with the chemical weapons capabilities. كيلان سمين أتلانتيك نيتون أستراليا نتسقمت زلوهم دقف كجلت أنكلو روسيان إيران إنجن بتسري تقيمون اللوام. إزبط هدراو سقمتي أب سوريا كبير سبعوي نواتاون تتتاون كسارات كسب كم زخل روسيا أبزوت أوتو مجلتي أتنك غلام. قبل على سوريا زغربة كسمت قعتجاز نخلى أجندة استسنع مخانو مرتع كم زلوا روسيا تحبر. أب سوريا شوعي عامتو أوت إيرو بزلو وتهدراو وكلولاو لعلى 400 حسابات كم تقتلون دهايوم كم زتفن زملكتو تبصبات هاجرات معرب زكايدو زلوا متقعتي نتسباو وكلولاو مليسو كعرقو كم زخل يأمتوم መንግስቲ ዲሞክራሲያዊት ሪፐብሊክ ኮንጎ በሰንኪ ግጭት ንዝተመዛበሉ ዜጋታቱን ንምርዳእ ብዝብል ዕላማ ብ13 ሚያዝያ ኣብ ጀኔቫ ካብ ዝተወደበ ዋዕላ ለገስቲ ሃገራት ከም ዝወኸረ ተገሊጹ እቲ ዋዕላ ብጉልባብ ሰብኣዊ ቅልውላው ምስለ ሃገሩ ካብ ምድዋን ሓሊፉ ዘምጽኦ ፋይዳ ከም ዘየለ ብምጥቃስዩ እቲ መንግስቲ ኣብቲ ዋዕላ ከም ዘይተሳተፈ ዝቃላሕ ዘሎ መንግስቲ ዲሞክራሲያዊት ሪፐብሊክ ኮንጎ ኣብ ሃገሩ ማሕበራዊ ጸገማት እኳ እንተሎ ከምቲ ሕቡራት ሃገራት ዝተቕሶ ዝተጋነነ ሰብኣዊ ቅልውላው ግን ከም ዘየለ እዩ ዝሕብር እዚ ብምኽንያት ጸጥታውን ሰብኣውን ቅልውላው ዝወፅእ ዘሎ መግለጺታት ኣብ ኮንጎ ክካየድ ንዝኽእል ቁጠባዊ ወፍርታት በዓሉታት ጸልይዎ ከም ዘሎ እዩ እቲ መንግስቲ ዝገልጽ ሕቡራት ሃገራት ብሰንኪቲ ኣብቲ ሃገር ዘሎ ጸጥታዊ ዘይምርግጋእ ህጹጽ ሓገዝ ዘድልዮም ብውሕዱ 13 ሚልዮን ሰባት ከም ዘለው እዩ ዝጠቅስ فلسطينيان أنصار بوليسيتات إسرائيل جمرو سلماو سلفتات ب13 ميازيا أب زغطلولو حالتات ጸጥታ إسرائيل بزكايدو متقعتي لعلي 700 ሰባት ከም ዝቆሰሉ ተቃሊሖም ኣብዚ ንሳልሳይ ሰሙኑ ዝቕጽል ዘሎ ሰለማዊ ሰልፍን ንዕኡ ንምዕጋት ዝካየድ ዘሎ መጥቃዕታት እስራኤልን ብጠቕላላ ልዕሊ 30 ፍልስጤማውያን ክቕተሉን ከለው ኣስታት 2200 ከም ዝቆሰሉ ጸብጻባት ሓቢሮም በዚ ሓድሽ ፍጻሜታት እዚ ጸጥታዊ ዘይምርግጋእ ወሽመጥ ቃዛን ምዕራባዊ ገማግምን ኣብ ዝኸፈ ኣንፈት የምርሕ ከም ዘለዮም ምስቲ ከባቢ ቅርበት ዘለዎም ወገናት ዝሕብሩ እስራኤል ኣብ 2014 ኣብ ወሽመጥ ቃዛን ምዕራባዊ ገማግምን ብዘካየደቶ ንኣስታት ሓደ ወርሒ ዝቐጸለ መጥቃዕታት ህይወት ልዕሊ 2000 ፍልስጤማውያን ከም ዝጠፍአ ይዝከር እቲ ሃገር ብዘይካቲ ተካይዶ ዘላ ተደጋጋሚ መጥቃዕታት ናብ ወሽመጥ ቃዛ ንዘእቱ ቀንዲ መስመራት ብምዕጻዋ ነበርቲ ናይቲ ወሽመጥ ብሕጽረት መሰረታዊ ጠለባት ህይወት ተጸጊሞም ምህላዎም ይግለጽ
ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ሽበራዊ ጉጅለ ቦኮ ሓራም ኣብ ዝሓለፈ 5 ዓመታት ብጠቕላላ ልዕሊ 1000 ሰባት ከም ዝጨወየ ጸብጻባት ውድብ ሕብራት ሃገራት ኣመልኪቶም ቦኮ ሓራም ንትካላት መንግስቲ ዕላማ ብምግባር ሰባት ከም ዝጨዊ ዝጠቕሱቶም ጸብጻባት ዝበዝሑ ካብቶም ግዳያት ተምሃሮ ምዃኖም ኣረዲኦም እቲ ሽበራዊ ጉጅለ ኣብ 2014 ዝጨወየን ልዕሊ 270 ተምሃሮ ደቂ ኣንስትዮ እተን ዝበዝሓ ዛጊት ዳሃይ ከም ዘይብለን ይፍለጥ ብዘይካዚ ቦኮ ሓራም ካብ 2013 ብዘካየዶ መጥቃዕታት ብውሕዱ 2300 መምህራን ክቕተሉ ከለዉ ልዕሊ 1400 ኣብያተ ትምህርቲ ካብ ስራሕ ወጻኢ ከም ዝኾኑ ይግለጽ መንግስቲ ናይጄርያ ነቲ ኩነታት ብሰላም ንምዕራፍ ምስቲ ሽበራዊ ዕጡቕ ናይ ሰላም ዝርርብ ከም ዝጀመረ እኳ እንተገለጸ ዛጊት ዝተረኽበ እወታዊ ውፅኢት ከም ዘየለ ናይ ቀረባ ተዓዘብቲ ይሕብሩ ቦኮ ሓራም ኣብ 2009 ኣብ ናይጄርያ እግሩ ካብ ዝነብር ንድሓር ልዕሊ 20,000 ሰባት ከም ዝተቐትሉን ሚልዮናት ከም ዝተመዛበሉን ጸብጻባት የረድኡ روسيا ممحدار بريزيدنت دونالد ترامب ኣብ ልዕሊያ ንዘጽደቆ ሓድሽ እገዳ መልሰ ግብሪ ንምሃብ ዝኽእል ውጥን ኣሚማ ሓገግቲ ኣካላት ሩስያ ብ13 ሚያዝያ ኣብ ዝወዓልዎ መጋባእያ ናብ ሃገሮም ኣብ ልዕሊ ዝኣቱ ዝተወሰነ ፍርያት ኣሜሪካ እገዳ ንምግባርን ንግዳዊ ነጥፈታት ንምቁጽጻርን ዝጠልብ እማመ ከም ዘቕረቡ ማዕከናት ዜና ኣቃሊሕን ብመሰረት ሓበሬታ ሩስያ ኣብ ልዕሊ ካብ ኣሜሪካ ክኣቱ ዝጸንሐ ኤሌክትሮኒካዊ ኣቕሑ እትዋት ሕርሻ ፍርያት መድሃኒትን ካልእን እገዳ ከተጽንዐ ከም እትኽእል ተፈሊጡሎም ሩስያ ኣብ 2017 ኣስታት 13 ቢልዮን ዶላር ዝዋግኦም ኣቕሑ ካብ ኣሜሪካ ከም ዘእተወት ጸብጻባት ይሕብሩ እዚ ከምዚ ኢሉ እንከሎ መንግስቲ ሩስያ ኣብ ሃገሩ ንዝነጥፋት ትካላትን ኩባንያታትን ኣሜሪካ ክእግድ ምዃኑ ኣብቲ እማመ ተጠቒሱሎም ምምሕዳር ፕሬዚደንት ትራምፕ ዝሓለፈ ሰሙን ኣብ ልዕሊ ሓያሎ ላዕለዎት ሰብ መዝን ሰብ ጸጋን ሩስያ እገዳ ድሕሪ ምጽላዑ ሩስያ ተማጣጣኒ መልሰ ግብሪ ከም ዝሃበትሉ ከም እትህበሉ ምሕባራ ይፍለጥ ኣሜሪካ ብጉዳይቲ ኣብ ሞንጎ ሩስያን ብሪጣንያን ዝተፈጥረ ዘይምቅዳው ሱሳ ዲፕሎማስያኛታት ሩስያ ድሕሪ ምብራራ መንግስቲ ሩስያ ተመሳሳሊ ስጉምቲ ከም ዝወሰደ ኣይርሳዕን ኣገራት ምዕራብ ብጉዳይ ዩክሬን ኣብ 2014 ኣብ ልዕሊ ሩስያ እገዳ ከም ዘጽደቓ ዝፍለጥ ኮይኑ ሩስያ ካብተን ሃገራት ኣብ ልዕሊ እትእትዎ ፍርያት መግቢ ተመጣጣኒ ስጉምቲ ከም ዝወሰደት ጸብጻባት ይረድኡ ዝኸበርኩም ተኸታተልትና ሓፈሻዊ ዜና በዝተፈጺምሎ ድሓን ዋዕሉ